ሰራዊትና፣ ሰራዊት ብቕዓት፣ ሰራዊትና፣ ሰራዊት ልምዓት፣ ክቀባበል ኣብታ ሕልሙ የወራርስ። ሰላም፣ ከመይ ትኾኑ ክቡራት ተኸታተልቲ ፈነወ ዋልታ ቲቪ ሚኒስትሪ ምክልኻል? ንሎሚ እውን ትሕዝቶታትና ኣዳሊና ኣብ ሰዓትና ተረኺብና ኣለና። ምሳና ሓቢርኩም ክትጸንሑ ብኽብሪ እናዓደምና፣ ፈላሚ ትሕዝቶ መደብና እምበኣር፣ ቅያ ፈንቅል ንዘለኣለም ኣብ ትሕቲ ዝብል ቴማ ዝዝከር ዘሎ መበል 36 ዓመት ዝኽሪ ስርሒት ፈንቅል ዝተዳለወ ንስርሒት ባሕሪ ዝድህስስ ትሕዝቶ እዩ ክኸውን። ምሳና ጽንሑ። ፈንቅል ስርሒት ባሕሪ። ሰውራ ኤርትራ ኣብ ድርኩኺት ናጽነት ከም ዝረገጸ ዝኣመተ፣ ንስርዓት ደርግ ከም ስንባድ ለይቲ ዘባህረረ፣ ሃገራት ዓለም ዓይንተን ኣፍጢጠን ክውንነት ንኽእመና ዝደረኸ ድንቂ ትብዓት፣ ብልሓትን ውሳነን ህዝባዊ ግንባር ሓርነት ኤርትራ ንባሕራዊ መጥቃዕቲ ዘግሃደ ስርሒት እዩ ስርሒት ፈንቅል። ሰራዊት ህዝባዊ ግንባር ብውሕሉል ስልኳ ኣብቲ ሰራዊት ኢትዮጵያ ዝተኣማመነሉ ደጀንን መኣዘዚ ነቑጣን ምስ ነጠበ፣ ብጎላጉልን እምባታትን ኣጋርን መካናይዝድን ህዝባዊ ግንባር ምስ ገስገሰ፣ ስርዓት ደርግ ነታ እትድፈር ዘይትመስሎን ጎሮሮይ ዝብላን ወደባዊት ከተማ ንኸይስእና ብኹምራ ኣጽዋር፣ ድልዱል ዕርድታትን ሽሾ ሰራዊትን ኣጽኒዑ ንኽከላኸለላ እዩ ሸበድበድ ኢሉ። እናተኸብከበን እናረገፈን ኣብ ባጽዕ ዝዓጎጎ ሰራዊት ደርግ፣ ክነጆ ስጋለት ቀጣን ንዝርከብ ክፋል ከተማ ባጽዕ ሰጊሩ፣ ኣብታ ዝኣመና ጽርግያ መጻብቦ ጥዋለት ኩሉ ዓይነት ኣጽዋር ረግሪጉ፣ ንህዝቢ ጅሆ ብምሓዝ ዝከኣሎ እናተኸላኸለ፣ ብዓሰብ ኣቢሉ ረዳት እናደረበ ክምክት ከም ዝኽእል እምነት ነበሮ። እታ ሓንትን ቀጣንን ኣፈፌት ጥዋለትን ውሽጢ ባጽዕን ምሉእ ብምሉእ ብሓዊ ሓጺርዋ። ብሓይሊ ባሕሪ ክእቶ ብፈጣናት ጌርካ ተባሂሉ እቲ መደብ መጺኡ። ንሕና እቶም ወሃብ ደገፍ ኣጋር ከቢድ ብረት እንዳ 46 ንሳቶም ተዳሊና። ሕጂ መሪጽካ ሰብ እዩ ነይሩ ብቲ ምእታው። እቲ መራጺ ናይ መወዳእታ ስለ ዝነበረ በዚኣ ጥራይ ክትፍታሕ ኣለዋ ስለ ዝተባህለ እዩ በዚ እቲ ውሳነ ተገይሩ ማለት እዩ። ስዉእ ኣብርሃም ተኽለ ነቲ ዓቕሊ ሰብ ዘውድብ ዝነበረ ስዉእ ኣብርሃም ተኽለ እዩ። በዚ ኸኣ ፍስሃ በዚ ኮይኑ ነቲ በዚ ዝግበር ዝነበረ ፍስሃ ዘወሃህዶ ዝነበረ ኸኣ በዛ ርእሲ እዚኣ ኮይኑ ኸኣ ፍስሃ እዩ መጺኡ። ማዕጾ እንተተረገጠ መስኮት ከም ዘይሰኣን ዝተገንዘበ ሰራዊት ህዝባዊ ግንባር ግን ብወገን ስጋለት ቀጣን ንጸላኢኡ እናዘናግዐ ብኻልእ ኣፍ ደገ ንኽኹሕኩሕ ግዜ ይጽበ ነበረ። እቲ ጉዳይ እዚ ናባና ወዲቑ ስለ ዘሎ፣ እዚ ናይ ግንባር ናይ ጊንዳዕ እውን ኣብ ርእሴና ተጻዒኑ ስለ ዘሎ፣ ከፈቲ በሪ ንሕና ኢና ንክውን። ንሕና ከፊትና፣ ተዓዊትና፣ ንሕና ከፈትና ከኣ ዳግማይ 77 ይኹን ማለት እዩ። ሕጂ ዳግማይ 77 ከይድገም፣ ሓንሳብን ናይ መወዳእታን 100 ሜትሮ እዛ ሜዳ ኩዕሶ እንተጸሪግኩም፣ ካብኡ ዕዉር ብምርኩስ ክኣቱ እዩ፣ ተዓዊትና ኣለና ማለት እዩ፣ እዩ ዝብል ነይሩ እቲ ሓበሬታ። ብህጹጽ ሓንቲ ፍታሕ ክንገብር፣ እታ ጸሓይ ክትበርቕ ወይ ክትዓርብ፣ ኣብቲ መግለጺ ትርር ዝበለ ማለት እዩ። እታ መግለጺ ዝግበረላ ዘሎ ካብታ ቦጦሎኒ ኣጋር ከቢድ ብረት እንድያ፣ ቦጦሎኒ 46 ትበሃል፣ ክፍለ ሰራዊት 70 እያ። ካብ ቦጦሎኒ ከዓኒ ሰለስተ ሓይሊ እየን እተን ቦጦሎኒ። ብመድፍዕ፣ ሞርታር፣ ረሻሽ ዝቖማ እየን። እተን ረሻሽ ኣብ ቦጦሎኒ ዘለዋ ሰለስተ ጋንታ መፅየን ሓይሊ ቁመን ማለት እዩ። ሓንቲ ሓይሊ ንሕና ኢና ሕጂ እቶም ሓንቲ ሓይሊ ረሻሻት ስለ ዝነበርና ንኽንኣቱ ተዳሊና ዘለና። ስርዓት ደርግ ሓይሊ ባሕሪ፣ ነፈርቲ ውግእ፣ መካናይዝድን ኣጋር ሰራዊትን ኣሰሊፉ ኣብ ስጋለት ቀጣን ብጽኑዕ እናተኸላኸለ ብወገን ደንጎሎ ገጅፍ ሓይልን ኣጽዋርን ብምኽታት ሓያል ጸቕጢ ይገብር ነበረ። ዝባኑ ኣሚኑ ዳርጋ ሙሉእ ብሙሉእ ሓይሉ ብስጋለት ቀጣን ዝረስረሰ ሰራዊት ደርግ ህዝቢ ንኸይልከም ተባሂሉ ብሰላም ኢዱ ንኽህብ ደብዳቤ እንተተላእኸሉ እኳ ጸማም እዝኒ ብምሃብ ኣሻፈረኝ በለ። ከተማ ባጽዕ ኣብ ክልተ ተጻረርቲ ሓይልታት ተመቒላ ብኣይሂ ጠያይቲ ከበድቲ ብረታት ምድርን ባሕርን ትናወጽ ነበረት። ስጋለት ቀጣን ብስርሒት ፈንቅል ኣይፍንቀልን ዝበለት እንክትመስል ከኣ ጀጋኑ እናወሰደት ነቕ ምባል ኣበየት። ሰለስቲአን ሓይሊ ረሻሽ እዩ ዝዋፃእ። ረሻሽ፣ ወዲ ዕቑበ፣ መንግስቲ ዕቑበ ሕጂ ከባቢ መንደፈራ ኣሎ። ብማህረምቲ ምኽንያት ወፂኡ ካባና ማለት እዩ። ወዲ ሓይለኣብ ስዉእ እዩ። ዓረ ስዉእ እዩ። እዚኦም ደቂ ሃዲ ደቂ መስርዒ ማለት እዩ። ብምሉኦም ተመዚዝና። ኣብ ናብል ቤስ ንለማመድ ሓንቲ መዓልቲ ውዒልና በቶም ሞተስካፋት ኣተኣታትዋ ብባሕሪ ስለ ዝኾነ ነቲ ሞተስካፍ ነቲ ማይ ወላ እቲ ከተማ እውን ከቢድ እዩ ንዓና። ተኹስን ምንቅስቓስ እንዲኻ ትገብር፣ ኩሉ እቲ ንሽም እምበሪ ኣብኡ እካል መዓት እዩ፣ ኮንተኔራት መዓት እዩ፣ እኽሊ ዝነድድ ኣሎ። ንሳተን ኣብቲ ፓላሶ ኮይነን ኣብቲ ርሑቕ ኮይነን እየን ዝጥምታኻ። ንሕና ግን ክንሪአን ኣይንኽእልን ኢና። ሕጂ ጸላኢ ንዓና ንምውቃዕ ዝነበሮ ብልጫታት ነይሩ። ሕጂ ሓራ ኣውፅኦ ኢልካ ትኸይድ፣ ንሳተን ኣብቲ እኽሊ ኣብቲ ቴንዳታት ኣብኡ ጸኒሐን ብድሕሬኻ ወፃ ወይ ሰብ ረኽባ ወይ ተኮሳ። እዚ ሓራ ኣውፅኦ ክትብል ኣይትኽእልን ኢኻ፣ ከቢድ እዩ እቲ ኲናት። ቁምጣ ተኸዲንና ዘይንፈልጥ ኣባላት ነርና። ቁምጣ ነቲ ስሬና ቆሪፅና ቁምጣ ኮይኑ ማለት እዩ። ቁምጣ ስረ ዘለዎ ቁምጣ ስረ ይግበር፣ ዘይብሉ ከዓ ስሩኡ ይቁረፅ ዝብል ትእዛዝ መፂና። ሕጂ እቲ ሓንቲ ዘይተዋሕጠትልና፣ በቲ ሓደ መንገዲ እቲ መግለፂ ቁኑዕ እዩ፣ በቲ ሓደ መንገዲ ከዓኒ ንሕና ውጉኣትና ገዲፍና ከይድና ስለ ዘይንፈልጥ ውጉእ ኣይተልዕሉ ትብል ንኩሉ ተጋዳላይ ሕርኽርኽ ኢላቶ ማለት እዩ። ናይ ጋንታ ሓኪም እየ ነይረ። ሳንጣ ናይ ሓኪም እየ ሒዘ ተሰቒለ። ሕጂ እንታይ ኢሎምና፣ እቲ በዚ ወገን እዚ ዘሎ ምስ ተሃርመ ንዕኡ ክትሕክሙ ኢልኩም ናብቲ ምስ ሰገርኩም እታ ጃልባስ ሜዛና ይዝዙ እሞ ኩልኹም ኣብ ዝኾነ ከይበጻሕኩም ከለኹም ከይትግልበጥ ኣብ ተሃሪሙ እንከሎ ስቕ ኢልኩም ጥራሕ ረኣዩ። ኣብዚኣ ሕጂ ብዙሕ ተቃውሞ ከማን ወላ ኣነ ተዛሪበኒ ሚካኤለ ወሎ፣ ዋእ ካብ መዓስ ደኣ ውጉእኩም ኣይትሓምእዎ እሞ እቲ ሜዛን ናይታ ጃልባ እዩ። ወላ ምስ ወረድና እውን እቲ ሓይሊ ዳሕረዋይ መፂኡ ስጋብ ዝድረበና ሒደት ስለ ዝኾነ እቲ ሰብ ዝኣቱ ዘሎ በታ ሞተስካፍ 60 ሰባት ኢና ሕሰቦ ርእሲ ምድሪ ብምልኡ። ሕጂ ከምኡ ስለ ዝኾነ ጠጠው ኣይትበሉ። እቲ ውሳነ ሓደገኛን ከፋቲ በርን ብምዃኑ ጉሁድ እዩ ዝነበረ። ብማይ ባሕሪ ብዝንውነዋ ንኣሽቱ ጀላቡ ሰጊርካ ኣብ ምድሪ ምስ ዝዓረደ ጸላኢ ክትዋጋእ ማለት ሓደገኛ ምዃኑ ኣይተዘንግዐን። ግን ከኣ ህዝባዊ ግንባር ሓርነት ኤርትራ ብናቫል ቤዝ ኣቢሉ ብምስጋር ትብዓትን ጥንቃቐን ዝሓትት ዛሕልታት እንተተራእዩ ግን ከቢድ ዋጋ ዘኽፍል ስርሒት ክፍጽም ወሲኑ እዩ። ክንኣቱ እንከለና እቲ መጀመርታ 60 ሰባት ኢና ነርና። ካብተን ወላ ካብቲ ጋንታታት ነፍሲ ወከፍ ጋንታ ሙሽ ኢለ ካብቲ ጋንታታት እውን ከዓ እታ መጀመርታ ዝኣትዋ 60 ሰባት እየን። ብቑዓት ዝበሃሉ ኣብ ሰለስተ ፈጣናት ተዳሊና በብ20 60 ሰብ መበል 61 ኣነ ነይረ ማለት እዩ። እታ ውሳነ እንታይ እያ? ቀዳመይቲ እንተ ዝኾነ ነገር ኣጋጢምዋ ካልኣይቲ ትኽ ኢላ ክትኣቱ ኣለዋ። ካልኣይቲ እውን ተታሪማ ሳልሰይቲ ክትኣቱ ኣለዋ እያ ነይራ። ብኡ ከም ዝፍታሕ ርግፀኛታት ኢና ነይርና። በቲ ሓፃር መገዲ ሰጊረ ኣነ በተን መራኸብ ሸገላ ብኣ ሰጊረ ወላ ሓምሽካ እውን ትኸየደ ኣታካ ኣርከብ ከብል ናይ ግድን ሕጂ እቲ መዐሸጊ ናይ መርከብ ኣብ ዘሎ እዚ ባሕሪ ኣብ ዘለና ነቕነቕ እዩ ዝብለካ ከምዚ ገይሩ ማለት እዩ። ኣነ ዘዘርና ሕጂ እታ ታሽሙ ሓፍ ኣቢሎም ከምዚ ገይሮም ምስ ዝጓ ከላስ ጥር ኢልካ ትጠር ኣብታ ታሽሙ ተስሒትካ ታሕቲ ኢኻ ትኣቱ 12 ሜትሮ ታሕቲ። ሓደ ኣጠሊቕና እዩ። ሓምባሳይ ስለ ዝነበረ ግን እታ ብረት ተሪፋ እሱ ወፂኡ ማለት እዩ። ስለዚ ንእንታይ ዘድንቕ ሕጂ እቶም ምሳና ዝነበሩ ናይ ሓይሊ ባሕሪ ክኢላታት ማለት ታሽሙ ኣዝዮም ሓያላት እዮም። ሓፍ ኣቢሎም ዝድርቡ ተኽለት። ኣብዚኣ ክንወርድ ከለና ሕጂ እታ ጃልባ እታ ቀዳመይቲ ንሕና ዝነበርናያ ኣነ፣ ዳዊት፣ ሸቃ፣ ስዉእ ሸቃ፣ ጉንበት። ሕጂ ኣመዳድባና ፍሉጥ እዩ። ሴርሶ ዝሕዝ ሴርሶ ሕዝ፣ ከም መራሒ መስርዕ ኮይኑ ሬድዮ ሒዙልና ነበረ ሸቃ ወይ ከዓ ዘርእጋብር ገብራይ እዩ። ጉንበት ከዓ ምስ ተዓሸገታኡ እታ ጃልባ ወሪዱ ብቕድሚኣ ከምዚ ገይሩ ክሕዛ እሞ ንድሕሪት ከይተብል፣ ሃሪማ ንድሕሪት ስለ ተብል ሸተት ኢላ ከይትወርድ ክሕዛ እዩ እቲ መደብ። ሕጂ ኣብኡ ምስ ከድና ጉንበት ወሪዱ ክሕዛን ክወርዱን ዳርጋ ብሓንሳብ ወሪዶም። ኣሎ ዝበሃል ኣጽዋር ታንክታት በሎ፣ ፋሉሉ በሎ፣ መዳፍዑ በሎ፣ ሞርታራቱ በሎ፣ ብምሉኡ ናይቲ ውድብ ህዝባዊ ግንባር ኣብኡ ተሰለፎ ኣጽዋር ደይተኮሰን ደይደብደበን የለን። ጸሚቱ እዩ ንኡ ኩሉ በቃ፣ ጸልሚቱ እዩ። ብፎርቶ መጽእ ነይሩ፣ ካብዚ ብታንኪ ነይሩ፣ ካብ ርሑቕ ርሕቀት እውን ናይ ማት ገለ መጽእ ነይሩ፣ ከቢድ ብረት ነይርዎ ገለ። መቸም እዚ ሽዑ ብተኹሲ ኣይረአን ነይሩ። ብጀላቡ ክንኣቱ ከለና መካናይዝ ኣሃዱ ኣቃጺሎም እዮም ነቲ ንሕና ንኣትወሉ ዝነበርና። ብዘይ ገለ ነገር ኢና ዳርጋ ኣቲና ክንብል ንኽእል። ምኽንያቱ ኣዝየን ስለ ዝተደብደባ ንሳተን ሓንቲ ነገር ክገብራ ኣይከኣላን እምበር፣ እንተዘይድብደባስ ኣብ ጀላቡ ከለናስ ምሃረማና ክብል ይኽእል ኣነ መቸም። ሓንቲ ተቃውሞ ዝመጸትና ካብ ግቢ ሓንቲ ቡምባ ኣርብጂ ተተኩሳ ኣባና ከይበጽሐት ዓሊባ ማለት እዩ። ሕጂ ቀስ ኢልካ ኢኻ በቲ ምኒሞ ጌርካ ኢኻ ትኸይድ፣ ምኽንያቱ እንተጎየን ዓፍራ ስለ ትገብር፣ በቃ ቀስ እንዳበልና ኣቲና። ብዘይ ሓደ መውጋእቲ፣ ብዘይ ሓደ መስዋእቲ መሬት ረጊጽና ብምልእና ንሕና። ምኽንያቱ ኣግፊሕና ተጠዊና ብገፊሕ ሓውሲ ብምብራቕ ኢና ኣቲና በቃ። ዳርጋ 90 ድግሪ ኣብቲ ክሬን ዘለዎ ወደብ ኣብኡ ኢና ኣቲና በቃ። እቶም ሓይሊ ባሕሪ ኣዝዮም ብቑዓት ሰባት እዮም። እቶም ብሓንሳብ ዝወረዱ 60 ሰብ ነቲ ኩነታት ቀይሮሞ ማለት እዩ። ኩላ ዘዘሊላ ወሪዳ። እታ ኲናት ተጀሚራ፣ ተሓምበለ ኮይኑ። ሕጂ ኣነ ልዕሊ ዓቕመይ እዘልል። ቅድሚኡ ኸኣ ናይ ከረን ማህረም ስለ ዘለና ዓንዲ ሕቖይ ቁሩብ ይሽገር፣ ይዕጸፍ። ብቐጥታ ምስ ተዓጸፍኩ፣ ሃብተ ማንጁስን ኤርማስን እዮም ንዓይ ብኢደይ ዝሕዙኒ። ሕጂ ልዕሊ ዓቕመይ ምስ ተገዳዕኩ፣ እሶም ብቕጽበት ሳላ ዝሓዙኒ ይድሕን። ካብ ባሕሪ ምእታው ድዩ ዋላ ካብ ዝኾነ መሰናኽል። ብቕድሚት ከምዚ ኢለ ምስ ሓጎስኩዎ ምስ ወደቕኩ ግን፣ ደሓር እየ ዝፈልጦ፣ ዋላ ወሎ ከማን ነግረኒ፣ ቅጥራን እዚ ሓተላ ናይ መራክብ ኣብኡ ጸንሕ። ብምሉእ ስረይ፣ ብረተይ፣ ዋላ ሓንቲ ከምዚ ገይረ ግሒጠ ሰዲደዮ ካትራምበይ፣ ሓተላ ማለት እዩ፣ ሓተላ ናይ መራክብ። መሬት እንድሕር ረጊጽካ ኸኣ ጸገም ትበሃል የለን። ተዘርጊሕና እታ ኲናት ጀሚርናያ ማለት እዩ። ክንጅምራ ከለና ግን ብሓቂ ኣነ ክብለኩም ክብሎ ዝኽእል ንሕናስ ናይ ጎላጉልን ናይ ጎቦታትን ዓውደ ኲናት ደኣልና ክካይድና እምበር ናይ ከተማ ዝበሃል ኲናት ኣየካየድናን። ባጽዕ ኸኣ ልክዕ ክንዲ ጎቦ ዝኾኑ ባላሰታት ኣለዎ፣ ዘይተኣደነ ኣንጎሎታት ኣለዎ። እታ ከተማ ኣይንፈልጣን ኢና። ንኣብነት ኣነን እዚኣን ምስ ሓጂ ብሓንሳብ እንተሊና ኮይና፣ ኣነ መሬት ክሕሉ ከለኹ ንሳ በላሶ ትሕሉ። ብበላሶ ብረት ተኺለን ንመሬት ይትኩሳልና፣ ቡምባ ፈቲሐን ብኡ ይድርብያልና። ከምኡ ስለ ዝኾነ ሕጂ ሓደ ከምዚኣ ኢሉ ንላዕሊ ክርኢ ከሎ፣ እቲ ሓደ ኸኣ መሬት ይሕሉ ማለት እዩ። ካብዚ ጽዒንና ምስ ተበገስና፣ ካልኣይ ግዜ ክንምለስ ከለና፣ ሽዑ ኣብኡ ዝነበረ ውጉእ እንደገና ናብዚ ሒዝና መጺና ማለት እዩ። ውጉኣት ሒዝና መጺና፣ ኣብዚ ውጉኣት ኣራጊፍና፣ በዚ ዝኾት ተተኳስን ዓቕሚ ሰብን እንደገና ጽዒንና ከኣኒ ተመላሊስና፣ 11 ግዜ ተመላሊስና ከኣኒ ነቲ ብምሉእ ዝነበረ ሰራዊት ኣብዚ ዝነበረ ናብ ርእሲ ምድሪ ከም ዝወርድ ጌርናዮ ማለት እዩ። የኻል ምስ ብምሉእ መኻዚኖ ምስ ነደደ፣ መን ህሰ እተን ዳሕሮት ዝመጻ ናህና ናይ ቁሩብ ደቓይቕ ካባና ዝተፈለያን ሓይልታትና ብምሉእን። ሕጂ ብዚ እንታይ ይኸውን? ተሓዋወስ። ሰንጋልሲ ምሳና ኣትዩስ፣ ከምዚ ኬርባ ዝበለቶስ፣ ኣነ ንሰንጋል ከይረኣኹዎ እዩ ተወጊኡ። ኣይሓደረን ማለት ምሻለካ ኣብታ እዋን እቲኣ፣ ጓል ሃይለ ምሳይ ጸኒሓ ክትጸንሕ ኣይትኽእልን እያ። እምበርከ ኲናት ንቕድሜኻን ብወንን ጥራይ ስለ ዝነበረ። ኣብዛ እዋን እዚኣ፣ መንግስቲ ወዲ ዕቑበ መድፈዓጂ ብሬን እዩ። ኣይደንጎየን፣ ሓደ ካዝና ተኩሱ ኸውን እዩ። ወዲ ሳበ ከምዛ ዝብለካ፣ ሓንቲ ቡምባ ስጋዕ ዝትኩስ ብሓንሳእ ነይርና። ዕዉት ዝኾነ ታሽሙ ፋሕፋሕ ምባል ስለ ዝነበረ፣ ማለት ናብ ድላይካ ዓይነት ዘሊልካ ጠኒንካ ናይ ምእታው ጥራይ ስለ ዝነበረ እዩ። ከምኡ ዝልጃም ዝብለካ ቆልዓ ብዙሕ ከይሓከመ ይህረም ማለት እዩ። ጥዑም እዝጊ ከምኡ ይህረም፣ ኢርማስ ከምኡ ይውጋእ። ወዲ ሓይለ ኣብ ዝብለካ ወዲ መስርዐይ ወይ ወዲ ጋንታይ ንሓድር ወላ ሓንቲ ነገር ከይኮና ማለት እዩ። ብጸጋም እንዳ 71 ኣለዉ፣ ብማእኸል እንዳ 20 ኣለዉ፣ ኣነ ኸኣ ብጨነፍ ባሕሪ ኣለዉ። ከምዚ ኢልና ንኸይድ ማለት እዩ። ሕጂ ከቢድ እዩ እቲ ታሽሙ። ማለት ብርሃን ናይ ታሽሙ ነይርዎ፣ ናይ ሓዊ ዝነደድ ናይቲ ከቢድ ብረት ተሃረመ። ብርሃን እንተሎ ኸኣ ተቓሊዕካ ኣለኻ ማለት እዩ። ብፍላይ ኣብቲ ድፋዕ ደንደስ ከም ድፋዕ ሒዘን ዝጸንሑ ሰራዊት ጓዶች ነው እንዳበሉ እዮም መጺኦምና። ምኽንያቱ ብዓሰብ ረዳት ዝመጾ ይመስሎ ነይሩ መስለኒ። ከምኡ እንዳበሉ መጺኡ ጓዶች ኣይኮናን፣ እዚ ወዲ ሸቃ ትብሎ ዝጸንሐት ጓል ሃይለ ዕልል እንዳበለ እዩ ወሪዱ ካብታ ሞተስካ። ውርድ ምስ በለ ንዕኦም እታ ሓደ ክልተ ደሃሪሙ ይኸውን በቶም በጥ ኢሎም ዝጸንሑና ሓፍ ዝበሉ ነቲ ክሻ ከምዚ ገይሮም ጋሪዶም በጥ ኢሎም እዮም ጸኒሖምና። ንዕኦም ተኩሱ በቃ ድሕሪኣ ንሱ ተሰዊኡ ማለት እዩ። ኣብኣ ተሃሪሙ። ሓሙሽተ ታንኪ ናህና ብዛ ቸሜንቶ ዝነበራ ይትኩሳ ማለት እዩ። ሓሙሽተ እየን። ሕጂ ኣነ ሸና ባሕሪ ኣለኹ፣ ነበርና ኣሎ። ንዓና ረገጨን ሕጂ ነቶም 20 ምዛህር ማለት እዩ። ሕጂ ኣነ ክልተ ረገጨ ሒዘ ስለ ዝነበርኩ፣ እታ ሓንቲ ምስ ኣባላተይ ክራኸብ፣ እታ ሓንቲ ከዓ ምስቶም እንዳ 20 ክራኸብ ማለት እዩ። ሕጂ ምሳይ ነበረ ወዲ ህብታይ ዝበሃል መራሒ ሓይሊ ነይሩ። ሃባ ንገስግስ ተልኮስ ንዓባ ምጻእ ረኣየኒ ኢሉ። ተሃሪመና እዮም። ሓንቲ ሓይሊ፣ ሓንቲ ጋንታ ተደምሲሳ ቆላ። በታ ደብዳብ ናህና ማለት እዩ። ሰራዊት ህዝባዊ ግንባር በታ ጸባብ መሕለፊት ክሰግር ከም ዘይክእል እምነት ነይርዎ። ተጋዳላይ ባሕሪ ሰጊሩ ፈጺሙ ክግምቶ ብዘይክእልን ሓደገኛ ቦታ ምስ ተቐልቀሎ ንኽኣምኖ ተጸጊሙ እዩ። ምኽንያቱ ብሸነኽ ናቫል ቬዝ ረዳኢ ደኣ እምበር ጸላኢ ክጽግዖ ፈጺሙ ክሓስቦ ዝኽእል ኣይነበረን። ንስጋለት ቀጣን ብምዕጻው ንከተማ ባጽዕ ሙሉእ ብሙሉእ ንኽከላኸለላ ከም ዘይክእል ድማ ሽዑ እዩ ዝተሰወጦ። እቶም ቀዳሞት ምድሪ ዝረገጹ ተጋደልቲ መንገዲ ከፊቶም ምስ ጸላኢ ምስ ተራኸቡ፣ ካልኦት ኣሃዱታት ንኽሰግራ ዕድል ስለ ዝረኸባ፣ ሰብ ጀላቡ ኣባላት ሓይሊ ባሕሪ እውን ብዘይ ዕረፍቲ ሓይልታት ኣመላለሱ። ብቕልጡፍን ተሪርን መጥቃዕቲ ተጋደልቲ ጽኑዕ ዕርድታቶም ዝለቐቑ ወተሃደራት ደርግ፣ ኣብቲ ንዓመታት ዝዓስከሩሉን ከም ኣጻብዕቲ ኣእዳዎም ዝፈልጥዎን ውሽጢ ባጽዕ፣ ኣብ ፖላሶታት፣ ኩርናዕ ጎደናታት፣ ኮንቴይነራት፣ ኣባይቲ ወዘተ ተጸጊዖም ክከላኸሉ ፈተኑ። ኣብ ውሽጢ ናይ ባጽዕ ከተማ ውግእ ጓሃረ። ክልቲኦም ሓይልታት ምስ ተሓዋወሱ ድማ ናብ ናይ ኢድ ብኢድ ውግእ ሰገረ። ኣብኡ ኣነ ከም መራሕ ሓይሊ ተባሂለ ዋላ እንተኣተኹ፣ ዋላ መራሕቲ ጋንታ እውን ማርሻል ነይሩ፣ ወዲ ራእሲ ነይሩ። እዞም መራሕቲ ጋንታታት እዚኣቶም ዋላ እንተነበሩ፣ ሓንቲ ነገር ከም ዝግበር፣ ከም ዝግበር ኣይትብልን ኢኻ። እቲ ተራ ወተሃደር ዝበሃል ኩሉ ተራ እዩ። መራሕ ሓይሊ በሎ፣ መራሕ ጋንትኡ በሎ፣ መራሕ መስርዑ በሎ፣ እቲ ተራ በሎ፣ ኩሉ ነፍሱ ወኪሉ እዩ ዝዋጋእ። ከም ዝግበር፣ ከም ዝግበር፣ በዚ ተጠወ፣ ከም ዝግበር፣ ከም ዝግበር፣ ገለ በጥ በል፣ ሓፍ በል፣ ገለ ኣይትብልን ኢኻ ብመሰረቱ። ተኹስን ምንቅስቓስን ጌርካ ከም ተራ ሰብ ኢኻ ትዋጋእ። ምስቲ ናይ ጸላኢ ናህና ብድሕሪት ዝነበረ ከቢድ ብረት እውን ይድብድበና ነይሩ። እቲ ቀንዲ ጽዒቕና ዝነበረ ደብዳብ እውን ናህና ነይሩ። ምኽንያቱ ምስ ጸላኢ ኢና ተሓዊስና ንሕና ኣሲሮምሉ ኣለዉ። የግድን እዮም ክትኩሱ። ክሳብ ዝቅይር፣ ክሳብ ንቕይር እቲ መስመርሲ የግድን እዩ። ትዕግስቲ ጌርኩም ወላ ቀይሩ ቦታ። ቦታ ክትቅይር ከኣ ልክዕ ቀትሪ እዩ ዝመስል። ባውዛ ናይቲ እኽሊ ዝነድድ ይኹን፣ ወላ እቲ ናይ ከቢድ ብረት መስታ ይኹን፣ በቃ ኣየሕልፋኻን እዩ። ቢተን ዝሓዙ ምስ መጹና፣ ተደረብቲ ኣጋር ሓይልታት ምስ መጻና፣ ክንግስግስ ጀሚርና ኢና። ልክዕ ምስ ከርቢ ሓጂ ብሓንሳብ ነይርና። ኣብ ቴሌቪዥን ትመጽእ ኩሉ ግዜ ሃይለ ስላሰ ዝተሰቕላ ሓወልቲ ነይራ፣ ንባሕሪ ከምዚ ገይሩ እንዳመልከተ። ሰዓት 4 ናይ ንግሆ ልክዕ ኣብኣ በጺሕና፣ ኣብታ እግራ። ኣብኣ ክንበጽሕ ከለና ግን ናይ ወገን ናህና ኣብኡ ዝበጻሕና ኣይመሰሎምን፣ ታንክታት ይሃርማና። ቆልዓ ነይሩ ሓደ ወዲ መስርዐይ ምሳይ፣ ተኪኤ ማና ዝብሎ፣ "ጓል ሃይለ፣ ጓል ሃይለ፣ በዚ ሃርማና ኣለዋ፣ ናህና እየን፣ ናህና እየን" ይብል። ንሕና ኸኣ ንወዲ በርሀ ንነግሮ። "ወዲ በርሀ፣ ናህና እየን ዝሃርማና ዘለዋ" ገለ ኢልና። ብዙሕ ዝኸሰርናዮ የለን። ቦታ ጥራሕ ከሲርና ንድሕሪት ተመሊስና ማለት እዩ። እንደገና ቀጺልና። ምስ በርሀ ግን ተመልከት ኮይኑ። ንሕና ደይኮናስ እሰን። ሕጂ እንታይ ሜላ ጥቀማ? ዳርጋ ከምዚ ምትሕንናቕ ዝዓይነት ሓይልታትና ናይ በዓል ጨዓይ፣ ናይ በዓል ጅኑብ ምስ ተደረባ ጻዕቂ ኸውን። ጻዕቂ ምስ ኮነ ሕጂ ዳርጋ መስዋእትን መውጋእትን ብምሉእ ናህና። ጋንታና ሕጂ ኣልማዝ ተኪኤ፣ ጊደይ ገብራይ፣ ልጃም፣ ጥዑም እዝጊ፣ ወዲ መሓረና፣ ስዉእ የሰፍ፣ ስዉእ መሓረና፣ ወዲ መሓረና ደይኮነ ስዉእ መሓረና። መሬት ጥራሕ ሓራ ንግበሮ። ላዕሊ ዳሕራይ ነርክበሉ ተባሂልና። ሓያል መሬት ሒዝና ምስ ኣኸድና ኸዓ ኣጋር ሓይልታት ተደሪበናና ማለት እዩ። ዕለት 15 ናብ 16 ዘውግሒን ኣቲና። ሕጂ ተቖጻጺርና ክትብል ግን ኣይትኽእልን ኢኻ። እምበርከ ምቕራመን እዩ ከፊእና። ከምቲ ኣቐዲማ ከርባ ዝበለቶ ቅዲ ኲናት ናይ ከተማ እቲ ዝኸፍአን ዝሓየለን እዩ። ህዝብኻ ኣለዉ እዩ ጅሆ ተታሒዙ። ካልኣይ ቡምባ እየን ኮረር ዘብላ። ኣብ ትሕቲ ንበሎ እዚ ናይ ቦላሶ ብታሕቲ ተሃሊኻ ኸዓ እሰን ደኣየን ከድምዓልካ ዝኽእላ እምበር እስኻ ኣይተድምዕን ኢኻ። እንተ ወጺኻ ኸዓ ብተመልከት እየን ዝሃርማኻ። ሳብያ ምስ ኣተና ሕጂ ኣብዛ እዋን እዚኣ እንታይ ገይሮም ኣለዉ ሕጂ? ብኔው ከዓ ናይ ሓይሊ ስለያ ናህና ከዓ ንርእሲ ምድሪ ንሰጋለት ቀጣ ኣትዮም ኣለዉ። ኣትዮም ኣለዉ። ብሃንደበታዊ መጥቃዕቲ ዝተረበሸ ሰራዊት ደርግ ብወገን ጠዋለት ተሪር መጥቃዕቲ ምስ ተፈነወሉ፣ ናበይ ከም ዘብል ጠፊእዎ፣ ኣጽዋሩን ሰራዊቱን ንየው ነጀው እናመላለሰ ሸበድበድ ክብል ተራእየ። ነፈርቲ ኲናት ሓይሊ ጸላኢአን ወገንን ምፍላይ ስለ ዝሰኣና፣ ንመን ከም ዝሃርማ ጨኒቕወን ኣብ ሰማያት ባጽዕ የዕገርግራ ነበራ። ዕራርቦ መጥቃዕቲ ዝፈለመ ሰራዊት ህዝባዊ ግንባር፣ ኣብ ወጋሕታ ንውሽጢ ባጽዕ እንተተቖጻጸራ እኳ፣ ብዘይካቶም ዝተማረኹ ሓያሎ ካብ ወተሃደራት ደርግ፣ ገለ ምስ ብረቶምን ዕጥቆምን ኣብ ፈቖዶ ኣባይቲ ተሓቢኦም፣ ገለ ሲቪል ተኸዲኖም ምስ ህዝቢ ተመሳሲሎም ስለ ዝነበሩ፣ ጥንቁቕ ናይ ምቕራም ስራሕ የድሊ ነበረ። ወጋሕታ እንታይ ነገርና ሕጂ? ነቲ ናይ ላዕላይ ነጽሪና። መሬት መሬት መጽና፣ ድሕሪ ናይ ላዕላይ ኣጽሪና፣ ኩሉ ኣሃዱ ቃል ስለ ዝነበረ ብኸምኡ ደረጃ ወዲእና እቲ ስራሕ። ምልእቲ ለይቲ ኣብ ኲናት ሓዲርና። ካብዚኣ ናብዛ ጽርግያ እንድሕር ኸድካ፣ ነዊሕ ከም ዝኸድካ ጥራሕ ኢኻ ትሓስቦ ማለት እዩ። ኣዝዩ ጽንኩር እዩ ነይሩ እቲ ግዜ። እቱ ክንብል ከለና ግን ክልተ ሰባት ካብ ጋንታና ተሰዊኦምና። ብጣዕሚ ኣነ ኣብ ህይወተይ ክርስዖ ዘይክእል ዝኣምን ተወልደ ዝበሃል ነይሩ። ወዲ ሸቃ ኢና ንብሎ። ኣዝዩ ሓያል፣ ብጉልበት ሓያል፣ ብኹሉ ሓያል እዩ እቲ ወዲ። ኣትዩ ግን ኣይሰርሐን። ድፍእ ኣቢለንኦ ሽዓ ንሽዓ ወዲ ረቢ ዝብልዎ እውን ምስኡ ተሰዊኡ ማለት እዩ። ሕጂ እዞም ሰባት እዚኣቶም መጀመርታ እቱ ምስ በሉ ዝኸፈልናዮም እዮም። ዳርጋ ዝበዝሕ ግን መውጋእቲ እዩ ነይሩ። ኣብ ምቕራም ሕጂ ብዙሕ ጸገም እዩ ነይሩና። ኣብ ምቕራም ብዙሕ፣ ምኽንያቱ ሓደ በዓል ብሬን ነይሩ፣ ኣብ ላዕሊ ኮይኑ ውጥረት ምቑራጽ ከብለካ። ዋላ ታንኪ ምጺና ከማን ጸዊዕና ክንህርሞ ተልና እቲ ሻምብቆ ናይ ታንኪ ከዓ ምህራም ስኢኑ፣ ብድሕሪኡ ኩሉ ኣርቢትታትን ገለን ሰሪዕና ነቲ በዓል ብሬን ሃሪምና ማለት እዩ። ስለዚ እቶም ሓይልታት እንዳ 71 ንሳቶም ብኣርቢጂ ነይርዎም፣ ንሳቶም ብኣርቢጂ ግርም ዝተሃርመ እቲ ኩነታት ከዓ ብከምኡ ደረጃ ተወዲኣ ማለት እዩ። ሕጂ እቲ ኩሉ ሰብ ተሃሪሙ ስለ ዝኸደ ኣብዚ እዋን እዚ ግን ሰብ ናይ ነብሳ ወኪላ ጥራይ ደይኮነሲ ዳርጋ እቲ ሓላፍነት ተሸኪማቶ እያ ክብለካ ክእል። እታ ምዑታት እናወሰደት ንሰሙን መመላእታ ዝተረገጠት ስጋለት ቀጣን ተሰጊራ። ሓይሊ ጸላኢ ምዉትን ምሩኽን ኮይኑ፣ ወደባዊት ከተማ ባጽዕ ሙሉእ ብሙሉእ ሓራ ኮይና። እቲ ከም ዕርዲ ንኽከላኸልሉ ጀሆ ዝሓዝዎ ህዝቢ ከተማ ባጽዕ ድማ ሆ እናበለ ወሓዘ። እዚ ንሓይሊ ሰራዊት ደርግ ፈርከሽከሽ ዘበለ ድንቂ ስርሒት ድማ ኣብ ታሪኽ ቃልሲ ህዝባዊ ግንባር ብኣደናቒ ቅልጣፍኡን ኣድማዕነቱን እናተዘከረ ይነብር ኣሎ። ጀለባ ተኸዲኖም፣ ቀሚሽ ተኸዲኖም፣ ልክዕ ኣብቲ ንሕና ኣሕሊፍና ናይ ኣይረኣናን። ኣብቲ ግን፣ ኣብቲ ውሽጢ ግን፣ ኣብቲ መገዲ ግን ተዛሓዙ ተፍትሽ ምስ ተገብረ፣ ብምልኣቶም ብዙሓቶም እሶም ገልጾቶም እንዳ 10 እዮም ኣብኣ ነይሮም፣ ክገልጽዋ ከለዉ ንሳቶም ብዙሓት እዮም ኣብኡ ተታሒዞም ማለት እዩ። ተሸፊነን ልክዕ ደቂ ኣንስትዮ መስሉ፣ ኣቕሽቲ መስሉ፣ ብኸምኡ ደረጃ ትወጹ ነይሮም። ኣነ ደቂ ባጽዕ ኣዝየ ከድንቖም ዝኽእል፣ ህዝቢ ኣብ ገለ ተዓቂቡ ጸኒሑ፣ እቲ ወጋሕታ ማለት እዩ። ዕለት 16 ይኸውን ኣሎ ማለት እዩ። ተዓቒቡ ጸኒሑ እንዳተፈደሰ ከሎ፣ ብዙሓት ወተሃደራት ሲቪል ተኸዲኖም ምስ ህዝቢ ክወጹ፣ ብዙሓት መንእሰያት ደቂ ባጽዕ ምሳና ከምዚኣ ኢሎም ጠጠው ኢሎም ነዚ ህዝቢ ርእይዎ፣ እዚ ሓዝዎ ኣምሓራይ፣ እዚ ኣምሓራይ፣ እዚ ኣምሓራይ፣ ምስ ሓዝናዮም ኩሎም ኣምሓራ ኮኑ። ድሕሪኡ ነቲ ህዝቢ ከነውጽእ ኢና ጌርና፣ ህዝቢ ክወጽእ ከም ዘለዎ ጌርና፣ ህዝቢ ብምሉኡ ጆሆይ ተታሒዙ ነይሩ። ከነኣቱ ኮልናሲ ሒዘንኦ እየን ኣትየን ኩሉን። ኩሉ ናይ መንሽሙስ ኣብኡ ኣትዩ። ምስ ተኹሱ ብምሉኡ ነይሩ። ብምሉኡ ነበረ ኸዓ ከም ዝወፅእ ጌርና ማለት እዩ። ኣብኡ ነበረ ኣስጊርና ኣውፂእና ማለት እዩ። ስዒቡ ዝቐርብ ትሕዝቶ መደብና፣ መኸተ ግንባር ጊንዳዕ ኣብ ትሕቲ ዝብል ኣርእስቲ ዝተዳለወ ንሓያል ምርብራብ ግንባር ጊንዳዕ ዝድህስስ ትሕዝቶ እዩ ክኸውን። ደጊምና ምሳና ክትጸንሑ ብኽብሪ ንዕድም። መኸተ ግንባር ጊንዳዕ። ዓረም በጊሖ ባሊ፣ ኣርጊብ በጊ ገነሊ፣ ካብ ዒድና ገሊ፣ ሉባት መዓየሊ፣ የላካ ህንባ። ጋመለይ ሆዮ፣ ጋመለይ ሆዮ። ናደው እዝ ምስ ፈረሰ፣ ሰራዊት ደርግ ኣብ ክልተ ዓበይቲ ግንባራት፣ ካብ ምብራቓዊ ሮራ መንሳዕ ክሳብ መለብሶ ዝዝርጋሕ ግንባር ከረንን ኣብ ምብራቓዊ ጎላጉልን ዓሪዱ ነበረ። ምብራቓዊ ግንባር ካብ መንተብለ እግሪ ኣጻድፍ ሰሜናዊ ባሕሪ ንምብራቓዊ ጎላጉል ሰንጢቑ ክሳብ እምበረሚ ገማግም ባሕሪ ዝዝርጋሕ ኣስታት 100 ኪሎ ሜተር ስፍሓት ነበሮ። ድሕሪ ነዊሕ ግዜ ዝወሰደ ጽጹይ ስለያዊ መጽናዕትን ኩሉ መዳያዊ ምቅርራብን፣ ተልእኾ ስርሒት ፈንቅል ኣብዚ ግንባር ንምፍጻም ናይ ስልኳን ምኩላምን ጎድናዊ ምንቅስቓስን ዝሓዘ ኣርባዕተ ኣንፈታት መጥቃዕቲ ክግበር ተወሰነ። ቀዳማይ ኣንፈት መጥቃዕቲ ብወገን የማን እግሪ እግሪ ምብራቓዊ ኣጻድፍ ዝተሰለፋ ኣሃዱታት ህዝባዊ ሰራዊት፣ ኣብ ከባቢ መንተብለ ዝነበረ ቀዳማይ መከላኸሊ መስመር ኣፍሪሰን፣ ጽርግያ ሸባሕ ጋሕቴላይ ምኽፋትን ሰሜናዊ ባሕሪ ደይበን ረዳት ምዕጋትን። ካልኣይ ኣንፈት መጥቃዕቲ ንቀዳማይ መከላኸሊ መስመር ብኣዝዩ ሕቡእ ምንቅስቓስን ብዘይ ተኹሲ ሶሊኹ ብምሕላፍ፣ ገለ ክፋሉ ንጸጋም ንስትራቴጂያዊ ታባ ኬንቴባይ ምቁጽጻርን፣ እቲ ዝዓበየ ሓይሊ ንቕድሚት ብምውርዋር፣ መእዘዚ መመርያ ሻድሻይ ክፍለ ጦር መዓስከር ዓዲ ዕለ ተቖጻጺሩ፣ መስመር ኣስመራ ምጽዋዕ ምብታኽ። ሳልሳይ ኣንፈት መጥቃዕቲ፣ ካብ ታባ ከንቴባይ ክሳብ ገማግም ባሕሪ እምበረሚ ናብ ምጽዋዕ ምግስጋስን፣ እቲ ራብዓይ ድማ ኣብ ባሕሪ ዝካየድ ግጥም እዩ። ብመሰረት እቲ ውጥን መጥቃዕቲ፣ ናይ 0 ሰዓት ናብ 8 ለካቲት 1990 ኣብ ዘውግሐ ለይቲ፣ ኣብ ዓዲ ዕለ ንዝዓስከረ ቀንዲ መእዘዚ ሻድሻይ ክፍለ ጦር ምድምሳስ እዩ ነይሩ። ኣብ ዓዲ ዕለ ዝጭበጥ ዓወት ንኹሉ ዓይነት መጥቃዕቲ ወሳኒ ብምንባሩ፣ ብልዑል ቅልጣፈን ጽፈትን ክፍጸም ነይርዎ። ሓይልታት ወገን ድፋዕ ጸላኢ ብምስጋር 7 ሰዓት ተጓዒዘን፣ ጸላኢ ብዘይተጸበዮ ሰዓትን ግዜን በርቃዊ መጥቃዕቲ ወሲደን፣ ነቲ ዝተዋህበን ዕማም ብልዑል ወንን ፍናንን ፈጺመን፣ መእዘዚ ሻድሻይ ክፍለ ጦር ከኣ እዝን ቁጽጽርን ኣጥፊኡ ተበታተነ። እዚ ነተን ብኻልእ ኣንፈት መጥቃዕቲ ዝቕጽላ ሓይልታት ወገን ዓቢ ብስራት ነበረ። እዚ ከምዚ ኢሉ እንከሎ፣ ብሸነኽ የማን ተንቀሳቒሰን ጽርግያ ሸባሕ ጋሕቴላይ ብምኽፋት፣ ናብ ኣጻድፍ ሰሜናዊ ባሕሪ ደይበን፣ ብእኡ ሸነኽ ክወርድ ንዝኽእል ሓይሊ ጸላኢ ክዓግታሉ ዝኽእላ ቦታታት ተቖጻጸራ። ጸላኢ ንዓዲ ዕለ ደጊሙ ንምቁጽጻር፣ ነቲ ኣብ ጋሕቴላይ ዝነበረ መካናይዝድ ሓይሊ ኣንቀሳቒሱ፣ ሓያል ጸረ መጥቃዕቲ እኳ እንተካየደ፣ ዓዲ ዕለ ከምልስ ይትረፍ፣ ኣብ ተዓስኪሩሉ ዝነበረ ክቐውም ኣይከኣለን። ሓይልታትና ብ8 ለካቲት ቅድሚ ቀትሪ ዝቕረም እናቐረማ፣ ግስጋሴአን ንጋሕቴላይ ቀጸላ። ኣስመራ ምጽዋዕ ከይብትኾ፣ ካብ ከባቢ ኣስመራን ከባቢ ምጽዋዕን ኣጋር ሰራዊትን ሜካናይዝድን ኣምጺኡ፣ ን3 ሰዓታት ዝወሰደ ብርቱዕ ውግእ ኣካይዱ ክከላኸል ስለ ዘይከኣለ፣ ጽርግያ ጋሕቴላይ ኣብ ትሕቲ ቁጽጽር ህዝባዊ ሰራዊት ኣተወ። ጽርግያ ኣስመራ ምጽዋዕ ኣብ ጋሕቴላይ ድሕሪ ምብታኹ፣ እቲ ውግእ ናብ ክልተ ኣንፈት፣ ናብ የማን ናብ ሰበርጉማ፣ ንጸጋም ናብ ድግድግታ ቀጸለ። ንጽባሒቱ ኣብ ከባቢ ሰበርጉማ ዝሓደራ ኣሃዱታት ህዝባዊ ሰራዊት ነቲ ካብ ዝተፈላለየ ግንባራት መጺኡ ዝተደረበ ገዚፍ ሓይሊ ኣጥቂዐን ብ9 ለካቲት ደንጎሎ ታሕታይ ተቖጻጸራ። መኸተአን ብምቕጻል ብ10 ለካቲት ወጋሕታ ኣሃዱታት ህዝባዊ ሰራዊት ሓያል መጥቃዕቲ ከፊተን ንደንጎሎ ላዕላይ ክቆጻጸራ እንከለዋ፣ እተን ብየማን ዝነበራ ኣሃዱታት የማን ካብ ጊንዳዕ ክሳብ ሰሜናዊ ባሕሪ ዝነበረ ተደጋጋሚ ናይ ምፍንጣስ ፈተነታት ክምክታ ወዓላ። ጸላኢ ካብ ግንባር ከረንን ዝተፈላለየ ቦታታትን ኤርትራ ተደራቢ ሓይሊ ከምጽእ ጀመረ። ካብ 13 ክሳብ 15 ለካቲት ኣብ ዝነበረ መዓልታት ኣብዚ ግንባር መሪር ኲናት ይካየድ ነይሩ። ኣብዚ እዋንዚ ጸላኢ ካብ ምሉእ ትግራይ ወጺኡ ምስ ማእከል ኢትዮጵያ ዘራኽቦ መስመር ተዓጽዩ፣ እቲ ኣብ ኤርትራ ዝነበረ 150,000 ጸላኢ ኣብ ከበባ ኣትዩ ስለ ዝነበረ፣ ኣሃዱታት ህዝባዊ ሰራዊት ምስቲ ንባጽዕ ንምድሓን ካብ ዝተፈላለየ ቦታታት ኤርትራ ዝንቀሳቐሶ ግዙፍ ሓይሊ ዘካይዶ ዝነበረ ናይ ምፍንጣስ ተደጋጋሚ ፈተነታት ተጸሚደን ነበራ። ድሕሪ ምትሓዝ ናይ ባጽዕ ተሰናቢዱ ስለ ዝነበረ፣ ቀጻሊ መጥቃዕትታት እናገበረ ነታ ጎረሮይ ተታሒዘ ዝብላ ዝነበረ ባጽዕ ንዓ ክመልስ እዩ ዝሓስብ ገለ ነይሩ። ሕጂ ብቲ መጀመርያ ነቲ ናህሪ ናቱ ብናይ ምክልኻል ደረጃ ክንምክቶ ኢና ፈቲንና። ሕጂ ዝኣክል ክሳራታት ምስ ኣውረድናሉ ግን ካብቲ መደባት ናይ ጸላኢ ወጺእና ንሕና ኣብ ናትና መደብ ከነእትዎ ኣለና ጸላኢ ኢና። ንሱ እዩ ከኣ እቲ ኣብ መወዳእታ ኩሉ ግዜ ኣብ ውግእሲ ንጸላኢኻ ኣብ መደብካ ከተእትዎ ከለኻ እዩ እቲ ዝበለጸ እምበር ጸላኢ ኣብ ናቱ መደብ እንድሕሪ ኣእትዩካ ተቖጻጺሩካ ኣሎ ማለት እዩ። እቲ ካልኣይ ናይ ጸላኢ ድልየት ከኣ ሓይሊ ኣየር ኣሎ፣ ሓይሊ ባሕሪ እውን ብመጠኑ ዝተረፈ ኣሎ። ሓንሳእ ነቲ ግንባር እንድሕሪ ደኣ ቆሪጽዎ ብባሕሪ፣ ብኣየር፣ ብሄሊኮፕተር ተጠቒሙ ንሕና ንሳሕል ከም ዘይንምለስ ንምግባር ካልእ ናቱ ምርጫ እዩ ነይሩ። ደኮ ዒሎ ሃብኔ፣ ኡመት ዒሎ ሃብኔ፣ ጋጁ ቢሎ ሃብኔ። ህዝባዊ ሰራዊት መከላኸሊ መስመሩ ንምምሕያሽ ኣብ ከባቢ ጋሕያትን ቦነረስፒሮ መጥቃዕትታት ፈቲኑ ነይሩ። እንተኾነ ጸላኢ ብብዝሒ ሰብን ኣጽዋርን ጸብለልነት ስለ ዝነበሮን በረኽቲ ቦታታት ስለ ዝተቖጻጸረን ምስቲ ቀጻሊ ዝሃርም ዝነበረ ዝናብን ግመን ተወሲኽዎ ሸቶታቱ ክወቅዕ ኣይከኣለን። ነቲ ጸላኢ ዘካይዶ ዝነበረ ተደጋጋሚ ናይ ምፍንጣስ መጥቃዕትታት መኪቱ ነቲ ኣቐዲሙ ዝተቖጻጸሮ ቦታታት ክዕቅብ ከኣለ። ክሳብ 16 ለካቲት ምጽዋዕ ምሉእ ብምሉእ ትተሓዝ፣ ጽርግያ ኣስመራ ምጽዋዕ ንምኽፋት ብሸነኽ ደንጎሎን ሰሜናዊ ባሕርን ዝፈተኖ መጥቃዕትታት ርቡጽን ዕሙትን ውግእ ነይሩ። ድሕሪዚ ተስፋ ዘቑርጽ ፈተነታት፣ ጸላኢ ስፖርታኪያድ ኢሉ ዝሰመዮም ሽዱሽተ ፍሉያት ብርጌዳት ኮማንዶን ክልተ ክፍለ ጦርን ካብ ማእከል ኢትዮጵያ ናብ ኣስመራ ኣምጺኡ ኣብ ምድላው እንከሎ፣ ህዝባዊ ሰራዊት ንስትራቴጂያዊት ጎቦ ቢዘንን ጽርግያ እምባትካላን ብምቁጽጻር፣ ኣብ ጊንዳዕ ንዝነበረ ገዚፍ ሰራዊት ንምቑራጽ ሓያል መጥቃዕቲ ፈነወ። ህዝባዊ ሰራዊት ናብ እምባትካላ ዘገምግም ቦታታት እኳ እንተበጽሐ፣ ጸላኢ ኣብ ቢዘን ብዙሕ ሓይሊ ደሪቡ ስለ ዝጸንሐ፣ ቢዘን ምቁጽጻር ኣይተኻእለን። ድሕሪዚ ዘይዕዉት ፈተነ፣ ጸላኢ ነቲ ኩነታት መዝሚዙ፣ ቅልጡፍ ጸረ መጥቃዕቲ ብምፍናው፣ ካብ ቢዘን ናብ መስመር በዓረዛ ዓደሮሶ ወሪዱ፣ ስትራቴጂያዊ ኲበ ተቖጻጸረ። ምትሓዝ ኲበ ኣብ መስመር ምክልኻል ህዝባዊ ሰራዊት ከስዕቦ ዝኽእል ቀሊል ስለ ዘይነበረ፣ ብ25 ለካቲት ሓያል መጥቃዕቲ ኣካይዱ፣ ከም መቐጸልታ ስርሒት ፈንቅል ገዛኢ ቦታታት ተቖጻጸረ። ጸላኢ ዝዓረደሎም በረኽቲ ቦታታት ንምቁጽጻር ዝተወስደ መጥቃዕትታት ብዙሕ ለውጢ ስለ ዘየምጽአ፣ ኣብቲ ክሕዞ ዝኽእል ቦታታት ዕርድታቱ ኣደልዲሉ ነቲ ዝስዕብ መጥቃዕትታት ክምክት ወሰነ። ነቲ ዝተኸበበ ሰራዊት ምስ ማእከል ኢትዮጵያ ዝራኸበሉ መስመር ንምስንኻል፣ ካብ ፈለማ መጋቢት ጀሚሩ ካብ ማይ ውዑይን ዓዲ ሮሶን ኣብ ልዕሊ መዓርፎ ነፈርቲ ኣስመራ ብ130 ሚሊ ሜተር መዳፍዕ ደብዳብ ክካየድ ጀመረ። ስርዓት ደርግ ንግንባር ጊንዳዕ ኣፍሪሱ ወደብ ምጽዋዕ ንምምላስ ብኣዝዩ ጽዑቕ ደብዳብ ዝተሰነየ ሸውዓተ ዓበይቲ ወፍርታት ኣካየደ። ሰነዳት ጸላኢ ከም ዝሕብሮ፣ ኣብዚ ውግኣት እዚ መዓልታዊ ኣስታት 5,000 ኩሉ ዓይነት መዳፍዕን ልዕሊ 10,000 ቦምብታት፣ ሞርታራትን ናብ ዕርድታት ህዝባዊ ሰራዊት ይትኮስ ነይሩ። ንጎላጉል ሰምሃርን ወደብ ምጽዋዕን ንምውሓስ፣ ኣብዚ ንሰለስተ ኣዋርሕ ዝተኻየደ ውግኣት ካብቲ መሪር ዝመረረ ነይሩ። ለይትን መዓልትን ዝናብ፣ ኣንፈትካ ዘጥፍእ ብርቱዕ ግመ፣ ናህርኻ ዝዓግት ጭቃን መልሓጥሓጥን፣ ምስ ቀጻሊ መኸተን ተሓናነቕን ተዕርፈሉን ትዕንገለሉን ዘይትረኽበሉ ጽንኩር እዋን እዩ ነይሩ። እቲ ከም ብርቱዕ ውሕጅ ዝምሰል ካብ በረኽቲ ቦታታት እናተሃንደደ ዘጥቅዕ መጠን ኣልቦ ሰራዊት ደርግ ኣብ ዕርድታትን ካናለታትን ተጋደልቲ ተዛሕዚሑ ዘስካሕክሕ ትርኢት ነበሮ። ምሸት መጸ፣ ደብዳብ ዝመናጨሮ ድፋዓት ከተዕሪ፣ ሬሳታት ጸላኢ ካብ መታኾሲ ካናለታት ጎቲትካን ተሰኪምካን ከተውጽእን ምስ ሕማቕ ጨና ተላሚድካ ንጸላኢ ክትምክት ንቡር ኮይኑ ነበረ። እቲ ስርሒት ኣብ ካልእ ግንባር ከነሰጋግሮ ክንክእል ኣለና። ኣብ ካልእ ግንባር ምስግጋር ጥራሕ ዘይኮነ ኸኣ እንታይ ክንገብር ኣለና? ነቲ ጸላኢ እውን እቲ ምርጫ ክልተ ዘይከኣል ክነቐምጠሉ ኣለና ኣብ ቅድሚኡ። እንድሕር ደኣ ንባጽዕ ክኣቱ ዝሓስብ ኮይኑ፣ ብኡ ኸኣ ነስመራ ከይንኣቱ ክኽልክለና ኮይኑ፣ ካልእ ግንባር እንድሕር ፈጢርና ኣብ ደቀምሓረ ኸኣ፣ ጸላኢ ንደቀምሓረ ድዩ ክሕሉ ነስመራ ከይንኣቱ፣ ዋላ ምጥቃዕ ናይ ግንባር ይቕጽሎ ዝደሊ? ኣብቲ ንሰለስተ ኣዋርሕ ዝቐጸለ ምርብራብ፣ ኣስታት 3,000 ተጋደልቲ ከም ዝተሰውኡ ጸብጻባት የመልክቱ። ኣብቲ ካብ 8 ክሳብ 29 ለካቲት ን20 መዓልታት ምጽዋዕ ንምሓዝን ረዳት ጸላኢ ኣብ ደንጎሎን ሰሜናዊ ባሕሪ ንምሕናቕን ንዝተሰውኡ 1,100 ተጋደልቲ ደሚርካ ክረአ እንከሎ፣ ግንባር ጊንዳዕ ኣብ ኣእምሮ ሰብ ዝሰርጽ መስደመም ታሪኽ ጀጋኑ ሓቒፉ ከም ዘሎ ንምርድኡ ኣየጸግምን። ክቡራት ተኸታተልቲ ፈነወ ዋልታ ቲቪ ሚኒስትሪ ምክልኻል፣ ንሎሚ ዘዳለናዮም ትሕዝቶታት እዞም ክትከታተልዎም ዝጸናሕኩም እዮም ነይሮም። ኣብ ዝመጽእ ብኻልእ ትሕዝቶ ክሳብ ንራኸብ፣ ሰሰናዩ ንኹልና፣ ደሓን ቀንዩ።